ሰላም ናይ ጓል ሃገረ ሰብ ዩቲዩብ ተኸታተልቲ ከመይ ትውዕሉ ከመይ ተምሽዩ ድሕና ዲኹም? ኣነ እኳ ድሕና እግዚኣብሔር ይመስገን። ናይ እማዬ ተኸታተልቲ ረስዑ እየዋ ከመይ እኒኹም ድሕና ዲኹም? ኣንሕና እኳ ድሓን ኢና እግዚኣብሔር ይመስገን ክብራትየ። ከምዚ ሰላም ንናየ ድማ ሰላም ትኾኑ ልባዊ ትምኒትና እዩ ክብራትየ። ምሳኹም ዘለኹ መቸም ትፈልጡ ንትኾኑ ኣዝመራ ዩቲዩብ እየ እማዬ ኢለኳ ፈሊጥኩም ንትኾኑ ኢኹም። ለማዓንቲ ድማ ናይ ምስገና መዝሙር እየስ መፀኩም ንኹ ሓድሽቲ ዝኾንኩም ላይክ ሳብስክራይብ ላግበርኩም ለእማዬ ኣባራትዕዋ ናይ ምስገና መዝሙር ክዝምረላ እየ። ምስቱ ስራሕ ረመዳን ብጣዕሚ ሓይልና ነበረ ኣይዘመርኩላን። እማዬ ከዓ ትርድእለይ ትኾኒ እንኳዕ ደስ ለኪ ላወልክ እየ። ስራሕ ረመዳን መቸም ትርድእለይ ኢኺ ብጣዕሚ እየ ሓይልና ነበረ እና እንኳዕ ደስ በለኪ ላወልክ እየ እማዬ። ሎማዓንቲ በስመ ስላሴ ኣሚነ ብእመቤቴ ማርያም ተማሕፂነ ናይ ጎይታና መድሃኒና ኢየሱስ ክርስቶስ ብዝገልዳፍ ኣፈይ ክዝምር እየ። ሓቢርና ንዘምር። እግዚአብሔር ዋሕዚ ወተይ ኢኻሞ ደንግጸለይ ጎይታየ ሕሰመይ ዛዝሞ ኣብ ዓዲ ዋና ካብ ቤተይ ርሒቐ ክሰግረ ብምስገና ጸጋኻ ሰኒቐ ኣብ ጸልማት ብርሃን ኣብ ራብዓብ ሕሰር ወዲቐ ከንደልት ጸኒዐ ክስጉም ተወለኹ ብሕይወት ተመትኩ ብስጋ ናትካ ያዛ ነፍሰይ ብደምካ ዓድጋ ዋሕሰይ ከም ምሕረትካ ይኹን ከም ግብረይ ነፍሰይ ኣይትኾንን ዋሕሰይ ከም ምሕረትካ ይኹን ከም ግብረይ ነፍሰይ ኣይትኾንን እግዚአብሔር ዋሕዚ ወተይ ኢኻሞ ደንግጸለይ ጎይታየ ሕሰመይ ዛዝሞ ኣብ ዓዲ ዋና ካብ ቤተይ ርሒቐ ክሰግሮ ብምስገና ጸጋኻ ሰኒቐ ሰንሰለት ሽግረይ ድሕሪ ሓደ ሰንሰለት ሽግረይ ሓደ ድሕሪ ሓደ መሪር ጓሂ ውሽጠይ ንልበይ ዘንደደ ዝሓረረ ውሽጠይ ናይ ትማሊ ኸኽሎ ከምቲ ነቲ ለምጻም ፈቲለኹ በሎ ምድሓነይ ፍታውካ ተኾይኑ መነሎ ዝሓፈረ ኣሚኑ ምድሓነይ ፍታውካ ተኾይኑ መነሎ ዝሓፈረ ኣሚኑ እግዚአብሔር ዋሕዚ ወተይ ኢኻሞ ደንግጸለይ ጎይታየ ሕሰመይ ዛዝሞ ኣብ ዓዲ ጓና ካብ ቤተይ ርሒቐ ክሰግረ ብምስገና ጸጋኻ ሰኒቐ ናብራ ሃገር ስደት ዘመን ዝወለዶ ትጐደና ጻድቅ ክትረኽቦ ነጋዶ ግን ዘንቀሓረረ ኣሚነ ጸጋኻ ብምሕረት ኣለኻ ቤቱ ክትባርኻ ክምለስ ንኻልካ ሰሚዐ ቈላሕ በል ድኻመይ ትርአ ክምለስ ንኻልካ ሰሚዐ ቈላሕ በል ድኻመይ ኣይትረ እግዚአብሔር ዋሕዚ ወተይ ኢኻሞ ደንግጸለይ ጎይታየ ሕሰመይ ዛዝሞ ኣብ ዓዲ ጓና ካብ ቤተይ ርሒቐ ክሰግሮ ብምስገና ጸጋኻ ሰኒቐ ዓለም ክትሰብኮ ስጋ ክሓንቅኻ ጣዕሚ በልዒ መስተ ንነፍሰይ ክዓርቃ ሕሩብ መንፈስ ውሽጠይ ብደወይ ከይምንጥላ የልበን ቃልካ ልበይ ከየድህለላ መርሓዊ ክኽበል ነቒሐ
ከም ሰበይ ቀንደለይ ኣብርየ መርዓዊ ክቕበል ነቒሐ ከም ሰበይ ቀንደለይ ኣብርየ እግዚኣብሔር ወሓሲ ወተይ ኢኻሞ ደንግጸለይ ጐይታየ ሕስመይ ሳዝሞ ኣብ ዓዲ ጓና ከቢድ ካበይተይ ርሒቐ ክሰግረ ብምስገና ጽጋኻ ሰኒቐ እግዚኣብሔር ወሓሲ ወተይ ኢኻሞ ደንግጸለይ ጐይታየ ሕስመይ ሳዝሞ ኣብ ዓዲ ጓና ከቢድ ካበይተይ ርሒቐ ክሰግረ ብምስገና ጽጋኻ ሰኒቐ። አሜን። ስለ ቅዱስ መዝሙር ቅዱስ እግዚአብሔር አምላኽና ይክበር ይመስገን። ወስብሐት ለእግዚአብሔር ወላድ ድንግል ወለመስቀለ ክብር። አሜን አሜን አሜን። ሓድሽ ዝኾንኩም ላይክ፣ ሰብስክራይብ